عزو السلام تقبلوا فنوانا تكتتلو خبرات عزبتنا نلوم سنبت إسان شعت مقابيت كلتشن إسان شدشن استدالو حدي زيناتات حيزلكم قريبا لهم مكتالكم بخبر عدم فلما كان نتفتاتو بشم كوميشن مخكر إيتيبيا نايب على خاسبات أكيبكا تقراي تمكرا لمبال متسلنا عيو مسراو درد جنرال تادس وردن فدرالن هو الزغاتات إيتيبيا زقزفة حدقا متحل جالبا إيران نيو اس اس بعشر شعات خناعات كمزة كعتا تقليتو أبقى بحري غريخ إسان كتن سدتنياتات كمزموتو تقليتو جرمان أنصار أمريكا قطباوت أروتن أداليا ترامب حيال هزباو تقامو قتيمو إذن كالأن بزرج حجالكم قريبا له كتكاتاتولن بخبر عدم بسم كوميشن مخكر إيتيبيا نايب على خاسبات أكيبكا تقراي مخيرا بمبال نفسها نمتصنع زقبر صعري ودكات تخومشن زرق مخانو مكتل بريزيدنت غزيوم محدار تግራይ አቶ አማኑኤል አሰፋ ገሊጹ አቶ አማኑኤል አሰፋ ኣብ ማሕበራዊ ሚድያ ፌስቡክ ኣብ ዘርግሖ ሓበሬታ ብስም ኮሚሽን ምክክር ኢትዮጵያ ናይ ባዕልኻ ሰባት ኣኪብካ እቲ ደልዮ ምስማዕ ትግራይ መኺራላ ብምባር ነፍስኻ ንምጽናዕ ዝግበር ጻዕሪ ውድቀት እቲ ኮሚሽን ዘርኢ ምዃኑ ገሊጹ ኮሚሽን ምክክር ቦርድ መረፃ ዝበሃሉ ትካላት ሁሉ ኩነታት ትግራይ ንማሕበረሰብ ዓለም ኣዛቢዕኻ ንምርኣይ ብምሕሳብ ናይ ሓሶት ናይ ምክክር መረፃን ጉዳይ ኣጀንዳ እናፈጥሩ ናይ ዝሃገር ናይ ቁልቁለት ጉዕዞ ቀንዲ ተዋስእቲ ኮይኖም ምርኣይ ብጣዕሚ ዘሕዝን ተግባር እዩ ክብል ኣቶ ኣማኑኤል ገሊጹ ናይዞም ትካላት መራሕቲ ድማ በብመድረኹ እናወፁ ዝተዋህቦ ጽሑፍ ብምንባብ በብመድረኹ ኣብ ልዕሊ ህዝቢ ትግራይ ዘለዎም ጥሪ የጋውሑ ምህላዎም ገሊጾም ንሕና ንብል ዘለና ድማ እንተናእሰ ናይ ህዝቢ ትግራይ ህልውና ድሕነት ልኡላውነት ናብ መረበቱ ናይ ምምላስ ነብስኻ ናይ ምምሕዳር መሰረታዊ መሰለቱ ከይተመለሱ ንናይ ሴራ ፖለቲካ መማልኢ ኣጀንዳ ኣይትግበርዎ ይብል ኣቶ ኣማኑኤል ፕሬዝደንት ግዚያዊ ምምሕዳር ትግራይ ጀነራል ታደሰ ወረደ ዘመነ ስልጣኑ ቅድሚ ምብቅዑ ምስ ፌደራል ኣካላት ብምርኻብ ግዚኡ ንምንዋሕ ዝዓለመ ምስጢራዊ ድርድር ከም ጀመረ ተገሊጹ ትዘተ ኣብ መንጎ ክልል ትግራይን ፌደራል መንግስትን ዘሎ ወጥሪ ንምህዳእ ናብ ሙሉእ ሰላም ንምስጋርን ዝዓለመ ምዃኑ ይሕበር ጀነራል ታደሰ ወረደ ንምንዋሕ ስልጣኑ ዝተፈላለዩ ስትራቴጂታት ይጥቀም እኳ እንተሃለወ ብወገን ሕወሓትን ምስቲ ውድብ ቅርበት ዘለዎም ኣዘዝቲ ሰራዊት ትግራይን ግን ካልእ ሰብ ንምትካእ ድሌት ከም ዘሎ ምንጭታት ይሕብሩ እዚ ጉዳይ እዚ ኣብ ውሽጢ እቲ ክልል ዘሎ ናይ ስልጣን ተወዳዳሪነት ዘርኢ እዩ ብኣምባሳደር ሕብረት ኤውሮጳ ዝምራሕ ዘተ ነቲ ኣብ መንጎ ክልል ትግራይን ፌደራል መንግስትን ዝነበረ ወጥሪ ብምውጋድ ናብ ሙሉእ ሰላም ንምስጋር ይሰርሕ ኣሎ እዚ ምንቅስቃስ እዚ ንህዝቢ ትግራይ ካብ ዘለዎ መከራ ፈተና ብምውፃእ ካብ ኣፈሙዝ ብረትን ዝተላቀቀ ሰላማዊ ውፅኢት ከምፅእ ተስፋ ተነቢሩሉ ይርከብ እቲ ዝካየድ ዘሎ ዘተ ኣብ ልዕሊ ህዝቢ ትግራይ ተነቢርዎ ዝነበረ ኣጋዳታታት ንምልዓል ዓቢ ተራ ከም ዘለዎ ብዙሓት ይኣምኑ ካብቶም ቀንዲ ነጥብታት ድማ ምኽፋት ስርዓት ባንክን ቀረብ ጥረ ገንዘብን ስሩዕ ዝርግሐ ነዳዲ ከምኡውን ምምላስ ሴፍቲኔትን ናውቲ ቤት ጽሕፈት ይርከብዎም ብተወሳኺ እቲ ድርድር ንስሩዕ ቀጻልነት ደሞዝ ሰራሕተኛታት መንግስቲ ምምላስ ተመዛበልትን ምርጋጽ ግዝኣታዊ ሓድነት መሰረት ዝገበረ ውፅኢት ከምፅእ ትፅቢት ትግበር እቲ ሰላማዊ ዘተ ንመጻኢ ዕድል ትኽልል ወሳኒ ምዃኑ ይግለጽ ትማሊ ኣብ ጥቓ ገማግም ባሕሪ ጅቡቲ ከባቢ ኦቤክ 320 ስደተኛታት ጽዒና ትጓዓዝ ነበረት ጃልባ ብዘጋጠማ ናይ ምጣሕላ ሓደጋ ብውሕዱ 9 ሰባት ክሞቱ ከለዎ 45 ድማ ዳያም ከም ዝጠፈ ዓለም ለኻዊ ትካል ስደተኛታት ሓለዋ ገማግም ባሕሪ ጅቡቲ ኣፍሊጦም እቶም ግዳያት መብዛሕትኦም ዜጋታት ኢትዮጵያ ምዃኖም ዝተሓበረ ኮይኑ ክሳብ ሕጂ ሬሳ 3 ደቂ ኣንስትዮ ዝርከብኦም 9 ሰባት ተረኺቡሎ ጠንክቲ ሓደጋ እታ ጃልባ ካብ ዓማን ላዕሊ ሰባት ብምምፃና ምስ ብርቱዕ ማዕበል ቀይሕ ባሕሪ ብምትሓዙ ምዃኑ ተገሊጹ ካብዚ ሓደጋ 266 ስደተኛታት ብህይወት ክድሕኑ ዝኽኣሉ ክኾኑ ከለዉ ኣብዚ ሕጂ እዋን ኣብ ማእከላይ IOM ናይ ሕክምናን ስነ ኣእምራውን ሓገዝን ይወሃቦም ኣሎ እቲ ዘስካሕክሕ ፍጻሜ ስደተኛታት ዝሓሸ ህይወት ንምድላይ ኣብ ዝገብርዎ ሓደገኛ ጉዕዞ ዘጋጥም ዘሎ ዓቢ ስጋኣት ህይወት ዳግማይ ዘዘኻኽር ኮይኑሎ ብተወሳኺ ኣብ ገማግም ባሕሪ ግሪክ 22 ስደተኛታት ከም ዝሞቱ ተገሊጹ እቶም ኣብ ማእከላይ ምብራቕ ባሕሪ ብንእሽተይ ፕላስቲካዊ ጃልባ ዝጓዓዙ ዝነበሩ 22 ስደተኛታት ብጥሜትን ጽምእን ማይን ከም ዝሞቱ እዩ ተገሊጹ እታ ካብ ሊብያ ዝሓሸ መናብሮ ናይ ኤውሮጳ ዝተበገሱ ስደተኛታት ጽዕና ዝተበገሰት ጃልባ ኣብ ገማግም ባሕሪ ግሪክ ምስ በጽሐት ድሕሪ ምግምጣላ ን6 መዓልታት ኣብ ባሕሪ ብምጽናሕ 26 ስደተኛታት ብህይወት ከም ተረፉን ንሓለዋ ባሕሪ ሄሌሊክ ብምጥቃስ ሽንህዋ ሓቢሩ እቶም ብህይወት ተረፉ ሰባት ማዕከናት ዜና ፈረንሳ
ኣጀንስ ፍራንስ ፕሬስ ኣብ ዝሃቦ መግለጺ ድሕሪ 6 መዓልታት ኣብ ባሕሪ ምጽናሕ ማይን መግብን ከም ዝወድኡ ሓቢሮም ሬሳታት እቶም ግዳያት ብትእዛዝ እቶም ኣሰጋገርቲ ናብ ማእከል ባሕሪ ከም ተደርበየ ሓቢሮም እቶም ካብቲ ሓደጋ ዝደሓኑ ሰባት ነፍሲ ወከፎም $10,000 ኣሜሪካ ከም ዝኸፈሉ ካብ ተብሩክ ብ21 መጋቢት ከም ዝተበገሱ ሓቢሮም ኣብታ ጀልባ ዝነበሩ ክልተ ኣሰጋገርቲ ደቡብ ሱዳናውያን ኣብ ትሕቲ ቀይዲ ከም ዝኣተዉ ፖሊስ ግሪክ ሓቢሩ ኢራን USS ፎርድ ብ17 ኩናዓት ከም ዘጥቃዓታ ተገሊጹ ዶናልድ ትራምፕ ኢራን ኣብ ልዕሊ መርከብ ጽዕነት ነፈርቲ USS ጀራርድ ኣርፎርድን ሚሳይላት መጥቃዕቲ ከም ዝፈጸመት ብምጥቃስ እታ መርከብ ብ17 ኩናዓት ከም ተሃርመት ምግላጹ ጸብጻባት ናሽናል ሄራልድ ይሕብር ይኹን እምበር ፔንታጎን ነቲ ክሲ ብትርብ ብምንጻቅ ዝኾነ ናይ ኢራን ሚሳይል ወይ ሰብ ኣልቦ ነፈርቲ ነታ መርከብ ዒላማ ከም ዘይገበረት ገሊጹ እዚ ድማ ምስቲ ትራምፕ ዝሃቦ መግለጺ ዝጋጮ ኮይኑ ከም ዘሎ እቲ ምንጪ የመልኪቱ ሰበስልጣን ምክልኻል ኣሜሪካ እቲ ፍጻሜ ኣብታ መርከብ ኣብ ዝርከብ መሕጸቢ ክዳውንቲ ብሰንኪ ኤሌክትሪካዊ ወይ መካኒካዊ ስሕተት ብዘጋጠመ ባርዕ ሓዊ ዝተፈጠረ ዳ እምበር ብግዳማዊ መጥቃዕቲ ከም ዘይኮነ ይምግቱ ወሳኺ ኣብዚ እዋን ድማ ኣብ መስርሕ ጽገና ከም ዘላ ይገልጹ ፕሬዚደንት ዶናልድ ትራምፕ ሓያል ህዝባዊ ተቃውሞ ይገጥሞም ብሚልዮናት ዝቁጸሩ ሰልፊ ኣሜሪካውያን ሕጂ ኣንጻር ትራምፕ ተላዒሎም ብዲሞክራትን ገለ ሪፐብሊካን ዝተዳለወ ልዕሊ 9 ሚልዮን ሰልፈኛታት ኣንጻር ፕሬዚደንት ኣሜሪካ ዶናልድ ትራምፕ ኣብ ትሕቲ ጭርሖ ኣይፋል ንግስነት ኣይፋል ንኣኽራርነት ኣይፋል ንውግኣት ሓይልታትና ንመሸጣ ኣይኮኑን ዝካየድ ሰፊሕ ሰልፍታት ብመሰረቱነት ትራምፕ ብዘይግቡእ ኩናት ናይ ምውላዕ ፖሊሲ ምንጻግ እዩ ሰልፍታት ኣብ ሓያሎ ከተማታት እንተላይ ኒውዮርክ ዋሽንግተን ቺካጎ ቦስቶን ፊላዴልፊያን ካልኦትን ብዝተፈላለዩ ቦታታት ሓያል ተቃውሞ የስምዑ ኣለዉ ዩክሬንን ሕቡራት ኢማራት ዓረብን ኣብ ዓውዲ ድሕነት ንምክልኻል ብሓባር ንምስራሕ ተዘራሪበን ዩክሬንን ሕቡራት ኢማራት ዓረብን ኣብ ዓውዲ ድሕነት ንምክልኻልን ብሓባር ንምስራሕ ዘኽእለን ስምምዕ ንምምዛም ኣብ ናይ መወዳእታ ምድላዋት ከም ዘለዋ ፕሬዚደንት ዩክሬን ቪላድሚር ዘለንስኪ ኣፍሊጡ ፕሬዚደንት ዘለንስኪ ኣብ ገጽ ቴሌግራም ብዘመሓላለፎ መልእኽቲ ምስ ፕሬዚደንት ሕቡራት ኢማራት ዓረብ ሼክ መሐመድ ቢን ዛይድ ኣልናሃያ ተዘራሪቦም ብስትራቴጂካዊ ኣረኣያ ንህዝብታትና ዘጠናኽርን ኣብ ሃገራትና ህይወት ንምዕቃብ ዘኽእለናን ሓባራዊ ስራሕ ንምስራሕ ድልዋት ኢና ክብሉ እውን ወሲኹ ገሊጹ ሃገራት ወሽመጥ ኣብ ዝሓለፈ ሓደ ወርሒ ብሚሳይላትን ድሮናትን ኢራን መጥቃዕቲ ክወደን ዝጸንሐ ኮይኑ እዚ ድማ ካብ ተመክሮ ዩክሬን ንምምሃርን ናይ ምክልኻል ኣጽዋር ንምዕዳግን ዘለዎን ድሌት ንኽውስኽ ገይርዎ እዩ ሩስያ ኣብ ጎረቤት ሃገር ዩክሬን ን4 ዓመት ዘካየደቶ ወራር ካብ ዝኽፈት ግዜ ንድሓር ብኣማይታ ሸሓት ዝቁጸሩ ድሮናት ኢራን ንኬቭ ክትወቅዕ ጸኒሓ በዚ ምኽንያት ድማ ዩክሬን ኣብ ውግእ ዝተፈተኑ ዘመናዊ መከላኸሊ ድሮናት ኣብ ምፍራይ ካብ ዓለም ቀዳመይቲ ሃገር ክትከውን ክኢላ እያ ኢራን ዘተ ንምክያድ ምትእማን ከም ዘደሊ ኣስሚራ ፕሬዚደንት ኢራን ማሹድ ፔዜሽያን ትማሊ ቀዳም ኣብ ዝሃቦ ሓበሬታ ብዛዕባ እቲ ዝካየድ ዘሎ ግጭት ማእከላይ ምብራቕ ዘተ መስርሕ ሽምግልናን ንምክያድ ሕድሕዳዊ ምትእማን ኣገዳሲ ምዃኑ ንቀዳማይ ሚኒስትር ፓኪስታን ሼህባዝ ሸሪፍ ከም ዝገለጸሉ ቤት ጽሕፈት ቀዳማይ ሚኒስትር ፓኪስታን ሓቢሩ ክልቲኦም መራሕቲ ኣብቲ ንልዕሊ 1 ሰዓት ዝወሰደ ጻውዒት ቴሌፎን ብዛዕባ እቲ እናወሰኸ ዝኸይድ ዘሎ ተጻብኦታት ነቲ ቅልውላው ንምውጋድ ዘኽእል መንገድታት ተዘራሪቦም ፔዜሽኪያን ዲፕሎማስያዊ ጻዕርታት ፓኪስታን እውን ክንእት ከሎ ሸሪፍ ድማ ብዛዕባ እቲ ርክባት ኢስላማባድ ምስ ኣሜሪካ ሃገራት ወሽመጥ ዓረብ መብርሂ ሂቡ እቲ ዝርዝር ነቲ ኣብቲ ዞባ ኣጋጢሙ ዘሎ ወጥሪ ንምቅላል ዲፕሎማስያዊ ጻዕርታት ይካየድ ምህላው ከም ዘጉልሕ ጸብጻባት ሮይተርስ ኣመልኪቱ ስርዓት ራዳር ኣህጉራዊ መዕርፎ ነፈርቲ ኩዌት ዕላማ መጥቃዕቲ ሰብ ኣልቦ ነፈርቲ ኮይኑ ኣህጉራዊ መዕርፎ ነፈርቲ ኩዌት ብዝተፈጸመ ተደጋጋሚ መጥቃዕቲ ሰብ ኣልቦ ነፈርቲ ስርዓት ራዳሩ ርኡይ ጉድለት ከም ዝበጽሖ ንሰመዚ ሲቪል አቪዬሽን እታ ሃገር ብምጥቃስ ሮይተርስ ሓቢሩ ሰበስልጣን እታ ሃገር ብዛዕባ እቲ ዝወለደ ጉድኣት ብዝርዝር እኳ እንተዘይገለጹ እቲ መጥቃዕቲ ግን ንጥፈታት ናይቲ መዕርፎ ነፈርቲ ከም ዝጸልዎን ስክፍታታት ጸጥታ ከም ዘበገሰን ይገልጹ እቶም ሰመዚ እቲ መጥቃዕቲ ኣብ የመን ዝንቀሳቐሱ ብኢራን ዝድገፉ ዕጡቓት ሕቲ ዝፈጽሞ ከም ዝኾነ ይኸሱ እዚ ፍጻሜ ዞባዊ ወጥሪ እናወሰኸ ኣብ ዝኸደሉ ዘሎ እዋን ንወሰንቲ መሰረተ ልምዓታዊ ዕላማ ዝገበረ ሰብ ኣልቦ ነፈርቲ ተጠቂምካ ንዝፍጸም መጥቃዕታት እናወሰኸ ኣብ ዝኸደሉ ዘሎ እዋን እዩ ተፈጺሙ ዘሎ ነፈርቲ ውግእ እስራኤል ኣብ ልዕሊ ትሕተ ቅርፂ ስርዓት ኢራን ኣብ 3 ከባቢታት ኢራን መጥቃዕቲ ፈጺመን ካብቶም ዝተሃርሙ ቦታታት ዝተፈላለዩ ኣጽዋር ንምፍራይ ዝውዕል መሳለጥያ ምዕቡላት ነተኩትን ንምዕባልን ንምፍራይን ዝውዕል ናይ ኢራን ሞሳድ ሳይት ምዃኑ ማዕከናት ዜና እስራኤል ገሊጸን ንባላስቲክ ሚሳይላትን ጸረ ነፈርትን ሚሳይላትን ዝኸውን ኣካላት ንምፍራይ ዝውዕል ቦታ ምዃኑ ወሲኹ ገሊጹ ኣለዋ ብወገን ኢራን ግን ክሳብ ሕጂ ዝተዋህበ መልሲ
يلان جرمن أنصار أمريكا قطباو صر وطن أداليا جرمن أم مصاي أب غزي بريزيدنت دونالد ترامب أمريكا وطري انت أغاطيمو زيادة حيل نملاس زعجز استراتيجيكاوي سقيلات سرحلا أب برلين زركبو سبسلطان أب قربا سنسلة أمريكا دخومات نطبطات بمتنتان صقط خغبرلهم زخل بابيتات يلليو خمزلو يغلص توطن أملا حبرت أوروبا زتوادده ملاش نمهنا زعلمه خوينو أبلات هاجرات نقداو وي بوليتيكاو زي مردا انت أغاطيمو بحبار كواسا زخليو እዚ ድማ ከም ቴክኖሎጂ ማኒፋክቸሪንግ መድሃኒትን ዝኣመሰሉ ወሰንታ ዓውድታት ዕላማ ምግባር የጠቓልል እሱጉምቲ ኣብ ኤውሮጳ ብዛዕባ ህሉ ዝኽእሉ ቁጠባዊ ግጭታት እናዓበየ ዝኸይድ ዘሎ ስክፍታታት ዘንጸባርቕ ኮይኑ ኣብ ዝምድናታት ስግረ ኣትላንቲክ ናብ ዝያዳ ስትራቴጂካዊ ድልውነት ዝግበር ምምዝባል ዘመልክት እዩ ኢራን ትማሊ ኣብ ቁጠባዊ ዞባ አቡዳቢ ድሕሪ ምጥቃዓ ሕብራት ኢማራት ዓረብ ቃና ቀይራ ሕጂ ዲፕሎማስያዊ ስምምዕ ክትገብር ትጽዕራላ حبرات إمارات عرب نخينات إيران بزملكات زلوا مرقات زغيرت تمثل تمال طرح مغزغاز تخصدو مبال اخول كم زي كونه عامي إيران ملو خفرز كم زغول قليص عن إيران لومو دما لعلواي دبلوماساوي أمخاري بريزيدنت إمارات عرب أنوار غارغشا إيرانوين دحنت تزوان مرقات دبلوماساون بوليتيكون فتح خمزليو أنا تيرو بفلاي تمالي إيران نقطباو زبا أبودابي بزح تتقرصن بوتاتاتن علامة بمقبر روي عنوة توريدايا بتوسخي منستر قدات وصا إيران عباس ساراكشي مس أرمينيا مزنو أرارات مارزونيان بزعبا زبا تسلوان صعبيناتن كوينات أمريكا إسرائيلن قبل إيران تزراريبهم ميرزونيان بأقاتم مسواتي منغستن حزبن أرمينيا صنعت دنغاصن نايت استقتله لعلواي مرحي آيات الله علي كامينين نجوجله لعلو سبسلطان زيغاتات إيران كم زغلصه بإيجنسي زينا تسنيم إيران زتمحلله مغلصه حبيرو مارزونيان بتوسخي ኣብ ልዕሊ ሰላማውያን ሰባት ብፍላይ ድማ ኣብ ልዕሊ ተማሃሮ ቤት ትምህርቲ ሻጃረ ጣያባ ሚናብ ብዝተፈጸመ መጥቃዕቲ ዓሚቕ ሓዘን ብምግላጽ ምስ ስድራ ቤት መወቲ ምስ መንግስትን ሃገርን ኢራን ዘለዎም ድንጋጽን ምትሕጋዝን ገሊጹ ክብል እቲ መግለጺ ኣስዒቡ መራሒ ካናዳ ኩናት ኢራን ንምቁጽጻር ስጉምቲ ክውሰድ ይላቦ ቀዳማይ ሚኒስትር ግዛኣት ማኒቶባ ዋብ ኪኖው ቀዳማይ ሚኒስትር ሃገሩ ማርክ ካርኒ እቲ ኣብ ኢራን ዝካየድ ዘሎ ኩናት ንምቁጽጻር ስጉምቲ ክውሰድ ብደብዳቤ ከም ዝተሓተተ ማዕከና ዜና ሲቢሲ ኒውስ ሓቢሩ ኪኒው ኣብቲ ብ27 መጋቢት ኣብ ዊኒ ፓርክ ዝተኻየደ ፖለቲካዊ ምትእኽኻብ ኣብ ዝሃቦ መግለጺ ዝኾነ ካናዳዊ ኣብቲ ብዶናልድ ትራምፕ ዝካየድ ዘሎ ናይ ዓሻ ብዝብል ዝገለጾ ኩናት ብምስታፍ ኣብ ሓደጋ ክወድቕ ከም ዘይብሉ ኣጠንቂቑ ወሲኹ ድማ መንግስቲ ካናዳ ንሰላም ምክልኻል ዜጋታቱ ቀዳምነት ክህብ ኣተሓሳሲቡ ንሱ ነዚ ዝገለጸ ካናዳ ኣብ ግጭት ከም ዘይትሳተፍን ብምግላጽ እቲ ኩናት ከብቅዕ ኣብቲ ዝጽዋዓሉ ዘሎ እዋን እዩ ተሳትፎ ሕቲ ኣብ ግጭት ማእከላይ ምብራቕ ዞባዊ ግጭት ከጋድድ ከም ዝኽእል ይስጋእ ተንታኒ ፖለቲካ ማእከላይ ምብራቕ ታሪታ ፓርሲ ሕቲ ናብቲ ዝቕጽል ዘሎ ግጭት ዝኣትወሉ ይመስል እዚ ድማ ሰፊሕ ዞባዊ ኩናት ከይካየድ ዘስግእ ክብል ኣብ ኤክስ ኣካፊሉ ፓርሲ ቀንዲ ዕላማ ሕቲ ብቐጥታ ምግጣም ዘይኮነስ ከም ስዑድ ዓረብን ሕቡራት ኢማራት ዓረብን ዝኣመሰለ ሃገራት ናብቲ ኩናት ብግልፂ ከይፅንበራ ንምዕጋድ ክኾን ከም ዝኽእል ይምጉት ወሲኹ ድማ እቲ ናብ እስራኤል ዝቐንዐ መጥቃዕቲ ንሃገራት ወሽመጥ ዓረብ ንምጥቃዕን ነቲ ሰፊሕ ስትራቴጂካዊ ዕላማታት ሕቲ ንምዝኽኻርን ዝዓለመ ምዃኑ ሓቢሩ ነቲ እቲ ግጭት ካብቲ ሕጂ ዘለዎ ክሰፍሕን ካልኦት ዞባዊ ተዋሰእቲ ክስሕብ ይኽእል እዩ ዝብል እናዓበየ ዝኸይ ዘሎ ስክፍታታት ዘጉልሕ ምዃኑ ተንታኒ ፓርሲ ስክፍቱ ይገልጽ ቀዳማይ ሚኒስትር ኔፓል ነበር ኦሊ ኣብ ቀይዲ ኣትዩ ቀዳማይ ሚኒስትር ኔፓል ነበር ኬፒ ሸርማ ኦሊ ምስ ሚኒስትር ውሽጣዊ ጉዳያት ነበር ራሜሽ ለካክ ኣብ ዝሓለፈ ዓመት ኣብ ልዕሊ ሰልፈኛታት ቀታሊ ስጉምቲ ክውሰድ ኣብ ምግባር ተራ ነይርዎ ብዝብል ክሲ ትማሊ 28 መጋቢት 2026 ከም ተኣሰሩ ኣልጀዚራ ሓቢራ ፖሊስ ኔፓል እዚ ማእሰርቲ ድሕርቲ ኣብ 2025 ዝተኻየደ ምርጫ ብባሊ ኢንዳራ ሻህ ዝምራሕ መንግስቲ ዝተኣታተወ ለውጢ ስዒቡ ከም ዝተፈጸመ ገሊጹ ፖሊስ እቲ መስርሕ ብመሰረት ሕጊ ንቕድሚት ክስጉም ምዃኑ ብምግላጽ ልዕሊ ሕጊ ዝኾነ ካብ ሕጊ ዘምልእ ሰብ ከም ዘየለ ኣረዲኡ ኣብ 2025 ኣብ ዝተኻየደ ጸረ መንግስቲ ተቃውሞታት ብዙሓት መንእሰያት ሰልፈኛታት ዝርከቦም ብውሕዱ 77 ሰባት ከም ዝተቐትሉ ይግለጽ ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቁጥፉን እዋናውን ሓበሬታ ክትረኽቡ ላይክ ሼር ኮመንት ሰብስክራይብ ክትገብሩ ብኽብሪ ዕድም ሰሰናዩ